በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ብኣንቃድዎን ብጥብዓትን ትከታተልዎ ዘለኹም ርኅሩኅ ባህሪ ፈጣሪና እግዚአብሔር አምላከ ቅዱሳን በደልናን አበሳናን ከይጸብጸበ ብዓይኒ ምሕረቱ ጠሚቱ በዚ ቅዱስ ጉባኤ ክንራኸብ ቅዱስ ፈቃዱ ስለ ዝኾነልና ናይ ባህሪ ምስጋና ይብፅሓዮ። ኩልኹም ንኩልኹም ቶም ግዜኹምን ስራሕኩምን ኣወሃሂድኩም ብጥብዓትን ብኣንቃድዎን ትከታተልዎ ዘለኹም ከዓ ቅድስቲ ቤተ ክርስቲያን እቲ ብሕቡእ ዝርኢ እግዚአብሔር እሴተ ጻድቃን ኣስበ ትሑታን ይኽፈልኩም ትብል። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለዉ ከዓ ደበሳ ቅዱሳን ይደብሶም ንኩላህና ከዓ ዘስተውዕሎ ኣእምሮ ሂቡ መዳእታና የፀብቐልና። ዝኸበርኩም ህዝበ እግዚአብሔር ኩልኹም ኣገልገልትን ተኸታተልትን ናይዚ ጉባኤ ንዓይ ንህዝቢ ዝኸውን ህያው ቃሉ ኣብ ኣንደበተይ ከነብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥኡጥኡ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃዱ ይኹነልና። ሎሚ ከም ፍቃድ እግዚአብሔር ንሪኦ ናይቲ ሒዝናዮ ዘለና ኣርእስቲ ስለ ጽድቂ ፍርድኻ ኣብ መዓልቲ 7 ሰዓት ኣመስግነካ ዝብል ኣብ መዝሙር ዳዊት 119 ቁፅሪ 164 ዘሎ መበገሲ ገርና ኣብ ዝሓለፈ ግዜና ቀዳማይ ክፋል ናይ ሓለዋ ጸሎት ርኢና ነርና። ሎሚ ከዓ ከም ፍቃድ እግዚአብሔር ናይ ሓለዋ ጸሎት ካልኣይ ክፋል ክንርኢ ኢና። ኣብዚ ናይ ሓለዋ ጸሎት ኣብ ናይ ንስሓ ጸሎት ወጎይታናን መድሓኒናን ኢየሱስ ክርስቶስ ኣምላኽና ኣብ ድቃስና ልዋም ኣብ ስጋና ዕረፍቲ ኣብ ነብስና ንጽህና ሃበና ካብ ጸልማት ሓጢአት ዓቅበና ስቃያት ምርባፅ ኣርጋኣልና ዋዕይ ስጋና ዝሕለልና ዘይተኣዛዝነት ስጋና ቋርፀልና ንዕቑሕ ዝኾነ ኣእምሮን ትሕትና ዝተሰነየትን ሓሳብ ሃበና ጸጋ ዝመልኦ ታሪኽ ድናሰ ዘይብሉ መንጸፍ ንጹህ መደቀስን ሃበና ኣብ ትእዛዛትካ ጸኒዕና ኣብ ነብስና እውን ኩሉ ሳዕ ዝኽሪ ፍርድኻ ዓቂብና ለይትን ወጋሕታን ከነመስግነካ ተንሳአና ነቲ ክብረትን ግርማን ዝመልኦ ቅዱስ ስምካ ምስ ርኅሩሕ ኣቦኻን ህይወት ወሃቢ መንፈስ ቅዱስን ሙሉእ ለይቲ ውዳሴን ግርማን ከነብፅሓ ክእለና ሎምን ኩሉ ሰዓን ንዘለዓለመ ዓለም ኣሜን። ድሕሪ ናይ ንስሓ ጸሎት ከም ፍቃድ እግዚአብሔር ንሪኦ ትሕዝቶ ናይ ሓለዋ ጸሎት። ትሕዝቶ ናይ ሓለዋ ጸሎት ካብ ናይ ንግሆ ጸሎት 8 ምዕራፍ መዝሙር ዳዊት ካብ ናይ ሳልሳይ ሰዓት 3 ምዕራፋት ካብ ናይ ሻድሻይ ሰዓት 2 ምዕራፋት ካብ ናይ ታሽዓይት ሰዓት 2 ምዕራፋት ካብ ናይ ምሸት 2 ምዕራፋት ካብ ናይ እዋን ድቃስ ከዓ 8 ምዕራፋት ኩሉ 25 መዛሙር ሒዙ ኣሉ። እዚ ናይ ሓለዋ ጸሎት ካብቲ ንግሆ ዝጀመርናዮ ጸሎት ክሳብ ናይ ድቃስ እዋን ነስተንትነሉ ጸሎት እዩ። ኣብዚ ናይ ሓለዋ ጸሎት ተሰሪዑ ዘሎ ወንጌል ዮሃንስ ምዕራፍ 6 ካብ 15 ክሳብ 23 እዩ። እቲ ኣብ ባሕሪ ዝናባሕሪ ክናወፅን እቲ ዝተናወፀ ባሕሪ ንልቢ ሃዋርያት ከናውፅን ጎይታ ከመይ ገይሩ ንልቢ ደቀ መዛሙርቱ ከም ዘህድአ ኣብቲ ናይ ነውፅ ግዜያት መንፈስ ቅዱስ ልኢኹ ከህድኣና ኣብ ነውፅን ኣብ መከራን ዘለዎ ከዓ ክድግፈና ከሰጋገረና ዘማሕፅን እዩ። ኣብዚ ናይ ሓለዋ ጸሎት ንስኻ ንንቕሓት ጸላእተይ ትፈልጦ ኢኻ ወፈጣሪየይ ድኽመት ባህርየይ እውን ንስኻ ትፈልጦ ኢኻ ኢሉ እቲ ጸላእ ሰናያት ጸላእ ወዲ ሰብ ዝኾነ ብዘይ ዕረፍቲ ዝቃፀወናን ዝፈታተነናን
كابنهنا تمكرو كابنهنا كاب أدم جميرو تمكرون حيلن كم زلوا بتنهنا دخامن تنهنا بتنهنا دخامن بتنهنا حتياتن كا مسؤول كنوادادر كم زين فعل مسؤول تقالشنا خنسعر كم زين فعل مسؤول خنسعر تقالشنا خنسعر تخينا بتنسو زهبنا حيلي بت إجزابير زهبنا حيلي مخانو أميننا أبسلست نجار نستنتنلو انتايسوها مجمريا حيلي نايت تقوامي ننقحات صلاتي تبل زلو أبزانتك أملا زلنا ننقحات صلاتي تصحيف اللومو ننقحات صلاتي إلنا كنقرمو بزي أقاتامي كزخا خرفتو سلازي اتي تصابؤو بزي عرفتي تصابؤو أغاننتي تصابؤو كفؤات منافستي تصابؤو ديابلوس تخصاص حوات زخونه كل غزي نتي تصابؤو شلل لنا خنريو خمزي بلنا ودوق سيطاني ودوق ملأخي زغبرو يولون لنا كنعقو خمزي بلنا مخنيات ليتن معالتن نعنا نمفنتار زقاصو سلازي حواري قدس باولوس نوديت ديابلوس عين سحتوني نامو كيبلص النا يلي ايل مالك اتخالاي وفتاري دخمت بحرياي وانت فولت اي خايل كلت عينات دخمت ناي بحري سب بحري دخوم مخانو اتي بزنبالي حاتيات بمقبارنا زمت دخام ابلع العوت ابلع المنافستي كين عوت دخوم زقبرنات ناي حاتيات زنباله تخنقبرو بزي مقبار خنقبرو زقبانا بزي مقبارنا ابلع لي اغاننتن منافستن زتوهبنا سلطان كيسرح يترفي مخنياتو كبرنا زخر سمو يكون قويتانا مدحنا نيس كريستوس تمنن عن قربيتن كل حيل صلا انك تركسو سلطان هيوكم الله كيدو سرات منكس سميات مهارو حمومات حويلو مسامات انسو موتانات انسو الى مثل اخم كقانعهم كسلطو ماي كالن سلازي نابدك مزامرتو خا امصينايو كنفو كفوس وغناي كالون كقانعهم ناي كالن إلهم كوقسوهم كله إنا نري بحث إلهم قل حيله يبقانا موغس يبقانا سلامن تايدا أزي كونا لنا إلهم مساحتتو كمزز مسألة عليت بزي صومن صلوتن أيوزني سلازي كاب صلوتن كنبكر كلنا أتي أبلع المنافستنا أبلع لتمنن عقربيتن زد توهبنا حيلي كمزي سرح سلازي خون نزيخا فتاريه دخمت بحرييني ناي بحر سب بحري دخوم بمخانو زغبانا بزي مقبارنا زمس دخام كنغبرو بزي غبانا بزغبرنا يا بزمس دخام نزي كله ذكرنا خا زغبانا خنغبر كابت زي غبانا ነገር ካአኹን ቆጠብ ንሰለስተ ነገር ተጻብኦ አጋነንትን ድኽመት ናይ ባህሪ ድኽመትናን በሰንኪ ድኻምና ነምጾ ድኻምን ከምኡ ረድኤትን ሓለዋ እግዚአብሔር እነስተንትነሉ ናይ ሓለዋ ግዜ እዩ ከም ተኻልእ ኩሉ ስሩዕ 40 ሓደን ሪያላይሶን ገይሩ ቅዱስ ኢሉ ናይ ንስሐ ጸሎት ገይሩ በድሕሪ ነፍሲ ወከፍ መዕሰዊ ይዓዙ ኣብዚ ናይ ሓለዋ ጸሎት እነስተንትኖ አስተንትኖ መጀመሪያ በመዝሙር ዳዊት ምዕራፍ 4 እዚ ጅምር ማለት ኣብ ምዕራፍ 4 ኣብ ሞዳታ ናይት ምዕራፍ እንታይ ይብል ወእግዚአብሔር ንስኻ በይንኻ ኢኻ ብድሓን ተሕድረኒ እሞ ብሰላም ግምሰስን እድቅስን ኣለኹ እግዚአብሔር ቅዱሳን መላእኽቱ የልእኽ እግዚአብሔር ቅዱሳን ነቢያት ሐዋርያት የልእኽ እዚ ዝልእኽ ግን እግዚአብሔር ኢዱ ስለ ዝሓፅሮ ሓገዝ ስለ ዘድልዮ ኣይኮነን እቶም ንርዳእን እቶም ብፀጉኡ ተደጊፍና እንርድእን ናይ ቅድስንኡ ተኻፈልቲ ምእንቲ ክንከውን ዳእምበር እግዚአብሔር ናይ ማንም ሓገዝ ኣየድልዮኒ ልበ ኣምላኽ ዳዊት ከዓ ንስኻ በይንኻ ኢኻ ብድሓን ተሕድረኒ ከኣሊነት እግዚአብሔር ረድኤት እግዚአብሔር ፍጹምነት እግዚአብሔር እንዳዘከረ ንስኻ በይንኻ ኢኻ መላእኽቱ እንዳለኣኸ ይገንሖ መላእኽቱ እንዳለኣኸ ይረድኦ ነይሩ ተመክሮ ኣለዎ ቦና ዳዊት ኣበሳ ክብድል ከሎ ነቶም ነቢያት ንበዓል ናታን እናለኣኸ ይገስጾ ይገንሖ ነይሩ ሳቶም ክጽልይሉ ከሎ እግዚአብሔር ይሰምዖም ነይሩ እዚ ሁሉ ይኹን እምበር እቲ ናይ ረድኤት ናይ እግዚአብሔር ናይ ባህሪዩ ናይ በይኑ
ስለዚህ ንስኻ በይንኻ ኢኻ ብድሓን ተሕድረኒ ይብል ብምሉእ እምነት በጃኻ ብሰላም ሕደረኒ ብሰላም እንተሕደረኒ ዘይኮነስ ንስኻ በይንኻ ኢኻ ብድሓን ተሕድረኒ እሞ ብሰላም እግምሰስን እድቅስን ኣለኹ ክብሪ ንዝኽርስሙ ይኹን ስለዚ ኣብቲ ናይ ሓለዋ ጸሎት ኣብቲ ዕለታዊ መነባብሮ ኣብ ድኻምን ኣብ ጻዕርን ውዒልና በዚ ቃል እዚ ተጸናኒዕና በዚ ቃል እዚ በርቲዕና በዚ ጸሎት እዚ ህይወትናን ህይወት ገዛናን ህይወት ደቅናን ዓቂብና ክንድቅስ እሞ ብሰላም ውሑስ ክኸውን ህይወትና እዚ ተቐዳማይ መዝሙር እዩ እቲ ካልኣይ መዝሙር ምዕራፍ 6 እዩ ካብ ናይ ንግሆ ጸሎት ይዝውን ኣብ ቁጽሪ 6 ጀሚሩ እንታይ ይብል ኣነ ብእህታ ሰልክየ ለይተለይቲ ንመደቀስየይ እርሕሶ ንመንጸፈይ ብንብዓተይ እጠልቅዮ ኣለኹ እዩ ልበ ኣምላኽ ዳዊት ነቲ ዓራት ነቲ መደቀሲኡ ንስጋ ንመዕረፊ ጥራይ ኣይኮነን ዝጥቀመሉ ነይሩ እዩ ንኹሎ ነቲ ዝወደቐ ውድቀት እናዘከረ ኣነ ብእህታ ሰልክየ ለይተለይቲ ንመደቀስየይ እርሕሶ ንመንጸፈይ ከዓ ብንብዓተይ እጠልቅዮ በስመ አብ ወልድ መንፈስ ቅዱስ ኢሉ ጸሎት ጥራይ ገይሩ ዝድቀስ ዘይኮነስ ኣብ ዓራት ነቲ ኩሉ ጌግኡ ነቲ ኩሉ ውድቀቱ ዝዝክረሉ ዘስተንትነሉ ዝነበረ እዩ ኣብ ቁጽሪ 8 እግዚአብሔር ንድምፂ ብኻተይ ሰሚዕዎ እዩ እሞ ኣቱም ገበርቲ እከይ ካባይ ረሓቑ እናበለ ብትብዓል ነቶም መናፍስቲ ትእዛዝ እግዚአብሔር ኣፍሪስካ ኣብ ዝሙት ወዲቕካ ሰይቲ ሰብኣይ ቀቲልካ በጽሒ ቀቲልካ ኣይትቕተል ዝብል ሕጊ ኣፍሪስካ ኣይትዘሙ ዝብል ሕጊ ኣፍሪስካ ኣብ ሰይቲ ሰብኣይ ኣይትኺድ ዝብል ሕጊ ኣፍሪስካ እግዚአብሔር ኣይሰምዓካን እዩ እግዚአብሔር ኣይረዳእካን እዩ እግዚአብሔር ኣይድግፈካን እዩ እናበሉ ተስፋ ክቆርጽ ኣብ እዝኒ ሕሹኽ ንዝብልዎ ዝነበሩ መናፍስቲ ክሲ ኣቱን ገበርቲ እከይ ኩላትኩም ካባይ ረሓቑ እግዚአብሔር ንድምፂ ብኽያተይ ሰሚዕዎ እዩ ይብሎም ስለዚ ብርግጽ እቲ ኣበሳ ፈጺመየ እንተኾነ ግን መሓረ ኣምላኸይ ተማሒርካ ኢኻ ብነብሲ ተማሒርካ ኢኻ ብስጋ ግን ካብ ማሕፀንካ ዝውለድ ኣቤሴሎም ዝበሃል ውላድ ኣብ ልዕሌኻ ክትንስኡ ክዋጎይ ኢኸይ ትብል ኢሉ እግዚአብሔር ስለ ዝመለሰሉ ነቶም ከሰስቲ ሕዋት ከሰስቲ መናፍስቲ መጀመርያ ንኽንጋገ ዝፈትኑና እንተሰሊጥዎን ከዓ ልክዕ ዓጋግዮም ባዕላቶም ዝኸሱና ምስቶም ከሰስቲ መናፍስቲ እግዚአብሔር ንድምፂ ብኽያተይ ሰሚዕዎ እሞ ኣቱን ገበርቲ እከይ ኩልኻትኩም ካባይ ረሓቑ እንዳበለ ይጽሊ ነይሩ እዩ ስለዚ ነዚ ብምንታይ ኢና ንሪኦ ሰባት ጌጋ ምስ ፈጸሙ ወይ ጌጋ ከም ዝተፈጸሙ ኣብ ተረድኦን ግዜ ኣብ ክንዲ ናብ እግዚአብሔር ዝምለሱ በቲ ከሳሲ መንፈስ ተረቲዖም ኣብ ነብሶም ከም ይሁዳ ኣብ ነብሶም ስጉምቲ ክወስዱ ከለዉ ነብሰ ቅትለት ክወስዱ ክፍጽሙ ከለዉ ከምዚ ኸይመጽእ እዩ ልበ ኣምላኽ ዳዊት ብትብዓት ንድምፂ ብኽያተይ ሰሚዕዎ እሞ ኣቱን ገበርቲ እከይ ኩልኻትኩም ካባይ ረሓቑ እዩ ምልስ ኢሉ ቁጽሪ 9 እግዚአብሔር ንምህልላይ ሰሚዕዎ እግዚአብሔር ንጸሎተይ ክቕበሎ እዩ ክልተ ነገር እዩ ዘስተንትን ኣብዚ ብዛዕባ እቲ ዝሰምዖ እግዚአብሔር ሰሚዑ ዝመለሰሉ እግዚአብሔር ንምህልላይ ሰሚዕዎ እዩ ብዛዕባ እቲ ተሪፍዎ ዘሎ ዘይተመለሰሉ ከዓ እግዚአብሔር ንጸሎተይ ክቕበሎ እዩ ብትብዓት እንተተቐበሎ ዘይኮነስ እግዚአብሔር ንጸሎተይ ክቕበሎ እዩ ብዛዕባ እቲ ዝገበረሉ ኣመስጊኑ ብዛዕባ እቲ ዝመጽእ ከዓ እቲ ዝጽሊ ከም ዝኾነልኩም እመንዎ እሞ ከም ዝኾነልኩም ጌርኩም ተጸሊኹም ክኾነልኩም እዩ ዝበሎ ቃል ሕያው ስዒቡ ዘሎ መዝሙር ዳዊት ምዕራፍ 13 እዩ ኣብ 3:4 እንታይ ዝብል ወእግዚአብሔር ኣምላኸይ ጠምት እሞ መልሰለይ ኣነ ድቃስ ሞት ከይድቅስ ጸላእየይ ስዒረዮ ኸይብል እንተተናወጽኩ ተጻረርተይ ከይፍስሑስ ነዒንተይ ኣብረሃየን ክብሪ ንዝኽርስሙ ይኹን ነዒንተይ ኣብረሃዮ ድቃስ ሞት ከይድቅስ ኢሉ ሞት ዘስጋሰ ንዋም ዘለምኢር ዘተሰርዓ ለጻድቃን ሞት ድቃስ ስጋሲ ሞት ስጋስ ሓፂር ድቃስ እዩ ከም ዝብሎ ወእግዚአብሔር ኣምላኸይ ጠምት እሞ መልሰለይ ይብል ኣነ ድቃስ ሞት ከይድቅስ እዩ እቲ ድቃስ ስጋ ንበረኸት ኣምላኽ ብጸሎትን ብምህልላን በምልኾን እንደዘይተዓቂቡ እቲ ድቃስ
سجا نابدك أسموت سلز السجاجر أنا دك أسموت كيدكس سألا أي سعر يخيبل أنت تناوزكو تساررتي كيف السهوس نعينتي أبرهاين كبرنا سجر سميكون زابير سلزردو نعينتي أبرهاين نعينتي أنك حيين نعينت سجاي نابسلوت نعينت نفسي نام السحا إلو خصله خلو زابير سلزردو نعينتي سلامتا أيهبن نمدك أسيكا عرفت أيهبن النابلة نايس أولوت سجا نايستونتنو سجا كم تواهبو يقلسي كأسيلو مزمور 200 إغريتا مزمور 10 شديشة كاب شعتك ساب 10 تزلو ننفسي أبسيول أيتحدقان قدس كاون طفقات كرئي أيتفكدني خامو سلازل بي يحقوس كبري علليبل سقايون أبسنوع كحدري لب أملاخ داويد مئنتانا يكونن أوغيتا مئنتسم كايل كايبل اتي بحرنا إكزابير ننفسي أبسيول أيتحدقاني خاي بحرخا أيكونن أنا أبسيول كي حدر زر ودسب أبسيول كي نبريخا نسخا كاب سمايات كتورد كاب قدس دنجل مريم توليد كان نختدحنو مدب زلكا إلو هنياتو قدم لدت كريستوس ينيرو لب أملاخ داويد ننفسي أبسيول أيتحدقان قدس كاون طفقات كري أيتفكدني خامو سلازل بي يحقوس كبريك علل لبل سقايون أبسنوع كحدري كبرن زخر سميغون بزعبا حاتياتو بدلو أبسو كذكر كله دينن إلو نمدك أسيو بنبعات يتألكيو بزعبا رديئة أملاخ بزعبا علامة اكزابير بدحنات سب كذكر كله خاء بحقوس لبو يمل أمو سلازل بي يحقوس كبريك لعلي بل سقايون أبسنوع كحدري أبقى 10 حدا نمقد هيوت تحبرني أبقى مقاس كان يحاقوس سقاب أمي من كاون نايزل ألم بسئلنا الله نابل إذا استنتن نمقد هيوت تحبرني أبقى مقاس كان يحاقوس سقاب أمي من كاون نايزل ألم بسئلنا الله أب مزمور داويد 25 قصري 10 حدا ننفسي حلوا أدحنا النون مزمور انت عايزبل ناي حلوا مزمور يزم ننفسي حلوا أدحنا النون أبخاو كلالهم أي تحفرني إكزابير سأقعو زخونا إكزابير رديئتو زخونا أب زخونا يخون جزي كحفر سلازيك الكودق سلازيك ننفسي حلوا أدحنا النيل እንደዚህ ሐሊ ኻያ خدحن أبخاو كلالهم أي تحفرني بأخا تسفا غير اللهم نصحنان قدسنان يحلواني لب أملاخ داويد كامنتاي كم زودقه بخمي كم زودقه سلا الذكر كام نصحنان كاب قنعنان مسبوره اب كميز مساله ناي مقدرا ودقت سلا زودقه نخالا اي غزي ابو خي ودق منتي بنصحنان قدسنان كخللو منتي بأخا تسفا غير اللهم زحلف أبسايك تحدقلي نزمت كاب أبسان كاب بدل كتحلوني كاب أبخا تسفا غير اللهم نصحنان قدسنان يحلواني مزمور داويد 27 قصر حدا እግዚአብሔር ብርሃነይን መድኃነይን ካመን ዳዕዝፈርህ እግዚአብሔር ኃይል ህይወተዩ ካመን ከኔ ዝስንብት ኢድ እግዚአብሔር ዝጣዓመ ረድኤት እግዚአብሔር ዝጣዓመ ናይ አምላኽ ሰብ ስለዝነበረ ብዛዕባ ረድኤት እግዚአብሔር ብዛዕባ መድኃን እግዚአብሔር ከነግር ከሎ እግዚአብሔር ብርሃነይን መድኃነይን ካመን ዳዕዝፈርህ እግዚአብሔር ኃይል ህይወተዩ ካመን ከየዝስንብት ገና በቆልዑ ከሎ ገና ጎሳ ከሎ ካብ አፍ ድብን ካብ አፍ ተኹላን አንበሳን ዘድሓኖ እግዚአብሔር ነዚ ድሕነት ዘኪሩ ውዕለት እግዚአብሔር ዘኪሩ ነፍሰይ ንእግዚአብሔር አመስግኒ ነዚ ተገብረልኪ ኩሉ ሰናይ ነገር ከአይትረስዒ ከም ዝበሃል ሳኦል እቲ ዓብ ንጉስ ንስኻ ቆልዓ ኢኻ ኣይትኽእልን ኢኻ መዚ ናይ ኩናት ተመክሮ ዘለዎ ምስ ጎልያድ ክትዋጋ ኣይትኽእልን ኢኻ ክብሎ ከሎ ይኽእል ኣይኮነን ኢልዎ እቲ ትማሊ ካብ ኣፍ ተኹላን አንበሳን
ዘናገፈኒ እግዚአብሔር ካብ ዝቆላፍ ካብ ዘይ ጉዙር ከዓ ከናግፈኒ ኢሉ ንዕኡና ዘከረ ነቲ ካብ ኣፍተኹላን ካብ ኣፍ አንበሳን ዘናገፎ ብዘይ በትርን ብዘይ ሰይፍን ካብ ኣፍተኹላን ካብ አንበሳን በጊዕ ዘናገፍ ዝነበረ ነዚ እናረኣየ እዩ ነዚ እንዳዘከረ እግዚአብሔር ብርሃነይን ምድሓን ህይወተይን ኢሉ ህየንተ ሰናይ ፈደዩን እችተ ከም ዝብል እግዚአብሔር ብኡ ገይሩ ሞገስ ስለ ዝሃቦ እግዚአብሔር ብኡ ገይሩ ንኩሎም እስራኤል ሞገስ ስለ ዝሃቦ ብቀንኢ ምክንያት ሳኦል 3 ግዜ ብጉሕሉት ሞት ቀትለት ክፍትነሉ ከሎ እግዚአብሔር 3 ግዜ ካብ ኢድ ካብ ኩናት ሳኦል አድሒንዎ እዩ ቅድስት ቤተክርስቲያን ከዓ ነዚ ሓለዋዚ زأدهانكو لداويت أمكنات إتشت نابلت تذكره نقول تجبر مدحان نا إجزابير لدانيال ما أفانا بس ولا سوسنا إداربنا زأدهانكو لداويت أمكنات إتشت إلى تذكره إجزابير بدهاني مدحانيني وكمن تعز فرحه كابوزحات إلوفلاويان كابتناي نقص قاد كحزو أزيوتي داويت قتل شحو ساول الفوز تبهرلو ازيت نغوليات زودق مستبهله ابيد صلاه خمسات وفليت እግዚአብሔር ምስጢሩን ጥበቡን ገሊጽሉ ከም ዕቡድ ሰብ መሲሉ ብጭሕሙ ለዘዝ እንዳበለ ኣብ ቅድመት ንጉስ መስቀረበ ሕሙም ናይ ኣምሮ ሕሙም ተምጽለ ኣብ ዝዓዲ ዘለው ሕሙማት ዶ ሂደም ኪዱስ ጎግዎ ኢሉ ብኸምዚ ነፍሱ ድሒኑ እዩ እግዚአብሔር ብርሃነይን ምድሓነይን እዩ ካብ መንዳ ኣየ ዝፈርህ እቲ ፍሉይ ዝኾነ حلوة እግዚአብሔር አቤሴሎም ወዱ ካብ መፈንቅለ መንግስት ገይሩሉ ለይትን መዓልትን ነቦኻ ከይቀተልካ ናይ በሓቂ ንጉስ ኣይትኸውን ኢኻ እናበሉ ኩፉኣት መኸርቲ ክመኽርዎ ከለው አቤሴሎም ንዕኡ ንምቕታል ለይትን መዓልትን ክፅዕር ከሎ ዳዊት ግን ብዙሕ ግዜ ዝብሎ ዝነበረ ንኢዮአብነቶን ካልኦት መራሕቲ ሰራዊትን ነቲ መንእሰይ እንተረኸብኩሞ ሃየ ደኣ ንሓፍዎ ወላዲ እሞ ነቲ ክቐትሎ ዝደሊ ዘሎ ነቲ መንእሰይ እንተረኸብኩሞ ናባይ ኣምፅዎ ሓደራ ንሓፉለይ እንዳበለ ሓደራ ይብሎም ነይሩ ነቲ ኩሉ ዝሓለፎ ረድኤት እግዚአብሔር እንዳዘከረ እግዚአብሔር ብርሃነይን ምድሓነይን እዩ ካብ መንዳ እየ ዝፈርህ እግዚአብሔር ሓይሊ ህይወተይ እዩ ካብ መንከ እየ ዝስንብት ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ ወደረኛታተይን ፀላእተይን ባዕላቶም ተዛዕብኡ እሞ ወደቑ كبر نزخرسهم يكون سلازي እግዚአብሔር ዝገበረልና ረድኤት እግዚአብሔር ዝገበረልና ፈውሲ እግዚአብሔር ዝገበረልና ሞገስ እግዚአብሔር ዝገበረልና ሕድገት እንዳዘከርና እግዚአብሔር ብርሃነይን ምድሓን ህይወተይን እንዳበልና ቅድመ ምድቃስና ናይ ሓለዋ ጸሎት ብሕሊና ብንባብ በመጽሐፍ ጥራይ ዘይኮነስ ብሕሊና ጸሊና ክንድቅስሞ ሰናይ ክሆነልና ያ ቅድስት ቤተክርስቲያን ሰሪዓቶ ገበርት እከይ ንስጋይ ክውሕጡ ሓደጋ ምስ ወደቑኒ ኢሉ ወደረኛታተይን ጸላእተይን ባዕላቶም ተዛብዑ ወደቑ ኢሉ ባዕላቶም ተዛብዑ ክብል ከሎ እግዚአብሔር ዓመፃ ንኸይፍጽሙ መንፈስ ፍርሃት መንፈስ ራዕዲ መንፈስ ዘይምስምማዕ ይሰደሎም እሞ ኣኡ ከይበጽሑ እቲ ወዲቶም ይፈሽል ማለት እግዚአብሔር ክብሪ ምስጋና ይብጽሐዮ ክቃወመኒ ኢሉ እኳ ሰራዊት እንደዝሰፍር ልበይ ኣይፈርህን እዩ ኩናቱን እንደዝለዓለኒ እምነት ኣሎኒ እዚ እምነት እዚ ከምቲ ኣብ ሰራዊትን ኣብ ሰረገላቱን ኣብ ቁልጽሙን ተኣሚኑ ህዝቢ ዝቆፀረ እሞ ብምክንያት ቆፀረ ህዝቢ 70,000 ዝተቐዝፍሉ ምትእምማን ኣይኮነን ምክንያቱ እንታይ ዝብል ዘሎ ክቃወመኒ ኢሉ እኳ ሰራዊት እንደዝሰፍር ልበይ ኣይፈርህን ኩናቱን እንደዝለዓለኒ እምነት ኣሎኒ እዚ እምነት ዝኻበይ ከም ዝመጽእ ክገልጽ ከሎ ኣብ መዝሙር ዳዊት 10:7-8 ገሊኦም በፍራስ ገሊኦም በሰረገላታት ይእመኑ ንሕና ገና ንስም እግዚአብሔር አምላኽና ክንእሞነ ኢና ንሳቶም ደኒኖም ወድቁ ንሕና ገና ቀኒዕና ሲዒርና ደው ንብል ብጾም ብጸሎት ብትውክልቲ እግዚአብሔር ብእምነት ዝመጽእ ሞገስን ሓይልን ክቀልጽ ከሎ እዩ بمعالت سببا أبداسو خحباني أو شات أدنقانو كخولني أبكوحد والعل كبلني إمو نجزابير حنت نجر لمينيو وكابي إجزابير نمرأي مقدسو ونمر مارسي ملو عدمي أبيت إجزابير كنبر
دلي الله كبر نزخر سميخون نقول داوود بصحدي اب تسرح بيت منغست خنبر كله تابوت املاح جن اب چركي اب دنكان يتنبر نيرا ابز غزي ازي اتمس املاح منبار مس املاح منبار زلو برخت كغلص كله كاب شح معلت حنت معلت باصد كاي كاباب بيت صحدي تسرح نقول كون كان هاجر حزبن ممرح اب بيت كحلاوي اب بيت كوارديا مخان بلسيل كاب شح معلت بكال حنت معلت بيتك وأجزابير يلو كاب شح معلتي أبكال حنت معلت بيتك كاب بيت منجست نقص مخان أبيتك حلا ودقم وارديا مخان حشني زابير أتسأجات برخت سلز جلس قالوا إيو بمعلت سببا أبدا سوخ حبان حبيوي كاب تغلا كاب غوليات كاب ساول كاب أبي سيلون ودو كاب كلهم تمسابون تاجروي حبي وي نعوها إذا ذكر زلو نفسين إجزابير بارخي نزت قبرلكي كل سنة نجركا تاي تكبري أي ترسعي أوش تدنقانك خولني أبكاو حل عل كبلني مو نجزابير حنت نجر لمينا يلو وقابة إجزابير نمراي وقابة إجزابير نمراي قص إجزابير نمراي وقابة إجزابير نمرمراي مقدسون نمرمار ملو عدما يبيت إجزابير كنبر دلي الله أبوين النين كانتن تنتنوني إجزابير إرنبني كاباد زرحرح يلن كابولاد زرحرح يلن قال أملاح قومي إزبلنا نسخاتكم وقفوات كلهم ندقهم سناي هي بكفلتكم إبن سلازي أبوين النين كانتن تنتنوني إجزابير سي إرنبني ولدنا زقبرنا حاليوتن إجزابير زقبر لنا حاليوتن أيرخبني ولدنا أبزتو السنة بوتا أمسانا خهلوين أبكرم ولدنا نزمن سحدقان ولدنا خنا قفونا عقم زحاسرو بزح جزي قالوي نا إجزابير حلواجن لب أملاخ داويد أمزمور 120 حدا يعينتينا بخرانا لعلالو رديئتي كابي زمس رديئتي كابت سماين مدرن زغبر إجزابير يزمس حلاوي يتخسن انه تنا عايز حلو ايدقسن ايتخسن إجزابير أبي مانيت إيدي صلالي صحيب معلت ورحوم بليتي أيكوغعنن سلازي أبوين نين كانت تنتونني لو إجزابير سي يقرنبني أبو أسي ودخا دلي الله مش بلو ساول انتايلو بقنعنا منقص كاب دليو داني إلو والحنتي بلن سلازي خان كلنا ذكره بتفطرو زمص نغرن عقمم بس بموحد زمص نغرن أبوين نينو كانت تنتونني إجزابير سي إرنبني إجزابير سي يسترني إجزابير سي يترنفني أب قصر 10 حدا مزمور 20 شوعتن قصر 10 حدا وإجزابير مقدخا مهارني بمخنيات صلاتي كوتا بتقنعت مقدي مرحني بمخنيات صلاتي بأنت صلاعي كما تنسد ولا صلاعي ولا قفائل وإجزابير مقدخا مهارني كم مقدي إجزابير مسوسة كاب تصدي مقدي إجزابير مسوسة زقبا كذا أمبر دس زبلكا أي تكبر زبل حق إجزابير مسوسة نابت كله ودكت وديقوي سلازغاي مقدخا مهارني بزح جزيه بزعبا مقدي إجزابير غوبز نمقدو غوبز نهوت بخمية ينصحنا بلا كل جزيه لب أملاخ داويت مقدخا مهارني تاخدا زقبا مقدي مهارني لبي مسقف حكا بمقدي تأزازاتك خوغوهي اندابله نت مقدي نت تأزازات نت حقدات إجزابير كم مقد اندامسله فقلز كله أبزخ مقدخا مهارني بمخنيات صلاتي كوتا بتقنعت مقدي مرحني بمخنيات كفاءات صلاتي بمخنيات صلاتي نصلاتي يحلف كاي تهابن مسمله بمخنيات صلاتي كوتا بتقنعت مقدي مرحني أب مزمور 67 قصري حادك ساب 4 زلو أملاخ محارنا يبارخنا قلس يبرهلنا بزح جزيه بزعبا هيوتنا بزعبا غزانا بزعبا قلنا كنستنتن نصنحنا ابني حلوا غزي
أملاخ يمحارنا يبارخنا قلسو يبرهالنا سلا سدرانا سلا حزبنا سلا بيت كريستياننا سلا هاجرنا خا كنصلي خمس قبعنا نحبرت صلوت همسيو أملاخ يمحارنا يبارخنا قلسو يبرهالنا مقدخا أمدري أب كل ما حزابون مدحانكا خفلتسي قسكا أبرهالي بزوحي قزيه عوت لمنيو عوت النبهقو النمندبو سليطنا قنيعنا تزحاسبو نجر كسلطنا إلنا نبهقو يزبزح معالتي هوتنا لب أملاخ داويت جن اتزمنه يزلو نمنتاي علامة يمنه يخمز الله قلس كله أب كلهم أحزاب مدحانكا خفلتي إذا حج برهام كين يزلو بود كاتو هاي ثلاثة داويت كودا كله التيفو يتنسئنيرو داويت كودا كله نتوم زابير تجاجيها يروز لآخرهم نبيات يززوم نير هو بدله هو حتيه صلوت قبر لي نصحها بون النابلة يقبلوا نيرو سلزها مجدها أم مدريلو أب كله ما هبزاون مدحنكا خفلتسي جز كابر هاللي جز كابر هاللي كبل كله نربحها سجا نربحها نحلاف نجار زي كونس انتاي المقبار أب كله ما هزاب مدحان إجزابير كفل سلازت إجزابير إزقبروا له مدحان اتن داويت كاب أف تخلا زد حنا أملاخ اتن داويت كاب أف قبلات زد حنا أملاخ اتن داويت كاب إيد غوليات زد حنا أملاخ اتن داويت كاب ساول كاب إيد ساول كاوديت ساول كاب كينات ساول زد حنا أملاخ اتن داويت كاب كلهم سألاتو زد حنا أملاخ اتن داويت كاب أبي سيلوم ودو زد حنا أملاخ ناتبهله دحنات أملاخن اتوم زوكل وخا دحنات كم زرهبون كجلس كله مقدخا أمدري أب كله ما هزابون مدحنكا خفلتسي وغزابير قس كابر هاللي نسوقو ايقونن نولقو ايقونن نحلف نقر ايقونن أب كله ما هزاب رديئتكا خفلتو حلوخا خفلتو كمملاخة أود حليفهم وزيوم نبخا خموزو مئنتي قس كابر هاللي أب قطر سلسته وأملاخ أحزاب يمسقونخا كله ما هزاب كأي مسقونخا سلازي قصو من سبرهالو أمدر نزنابرو كله ما هزاب مدحانو مسفلته مدحان إجزابير زفولت أحزاب كان إجزابير يمسكنو سلازي وأملاخ أحزاب يمسكنو خا كله ما هزابون يمسكنو خاي أب قطر ربعته معراف سسان شوعاتني نازلنا نهزبتات بقنعنا تفردوم نهزابون أمدر ختمرحوم يخامو هزبتات يتحقوسو علل يولي إجزابير ببهريو فصومين نهزبتات بقنعنا تفردوم زابير حقنيا فرادي زابير كفرد كله اذا امانه زي امانه اذا رحق اذا قربا يبلن ككم غبرو نخلو ككم غبرو خفديه صادق فراد سلازخونه خا زابير نحياوتن نخفاتن صحايه برق نحطان نصادقانن كا زنام يزن سلازي لب املاح نهزبتات بقنعنا تمرحوم نهزابون ام مدرخ تمرحوم يخامو هزبتات يتحقوسن علل يولوني السخامس مرحكا يوم مريحنتكا حلاونتكا مهقابينتكا كألينتكا مسفلتو أحزاب كمسقنو خائم سلازي بعال شرام نقوس حرام مس داويت زعايون زسارحون زنبارو زابير برخت زابير سلازي رأي نزي فلطو هزب ختك زعالي زي فلطو هزب من انت هايلو كخبرني زبولو كده أو يفسمني أب قصري معرف 7 قصري 4 توم زدليخا كلهم بأخا به يبلومن يتحقوسن توم مدحان كازفوتو كل جزير أملاخ لعلبل يبولي أبزنا حلوات صلوت توم زدليخا كلهم بأخا به يبلومن بحق زدليخا بحق دليوم كأزرخا بخاي مخنياتو أب تنبيت إساس 55 قصري شدشه نإجزابير بات زركبولو جزير دلايو قربا خلخ أصوعوي سلازي لبا أملاخ داويت أبزي اتوم زدليخا كلهم بأخا بهي برلومن يتحقوسوني اتوم زدليخا كلهم بحق زدليخا إجزابير دليو زسانا يلا تتسفخ أنا أحزاب نصادقان زي كونس نحات آنون بمعرة تواهيبي مخنياتو بتهياو قالو أمنازر نمنجست أملاخ كقدموهم يا أما سلازي قدامون نيركم دحرات كي تغونو قبل كله إجزابير أبزخونا يغون بنستحان هزبي إيدو زاركي حوز قبل أملاخ
ስለዝኾነ ይቶም ዝደልዩኻ ኩሎም ብኣኻ ባህ ይበሎምን ይተሓጎሱን ቶም ምድሓንካ ዝፈትዉ ኩሉ ግዜ ኣምላኽ ልዕል ይበል ይበሉ ክብሪ ንዝኽርስሙ ይኹን ኩሉ ኣብቲ ምድሪ ንሓቶን ንደልዮን ንብህጎን ኣብ ምንታይ ዝተመርኮሰ እዩ ኣብ ምድሓን ኣብ ተስፋ ዘለኣለማዊ ሂወት ኩሉ ቀኒዕና ኩሉ ሰሊጥና ኣገልገልቲ ኮይና ኣመንቲ ኮይና ኩሉ በረኸት ረኺብና ኣብቲ ናይ ዘለኣለማዊ ተስፋ ዘለኣለማዊ ሂወት ምድሓን እንደዘይረኺብና ኩሉ ብላሽ እዩ ምክንያቱ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 16 ቁፅሪ 24 እንታይ ኢሉ ኣሎ ምንታይ ይበቅዖ ለሰብእ ለእመ ኩሎ ዓለመ ረብሃ ወነብሰ ሃጉለ እዩ ሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ ሰብ ከበጃ ነብሱ እንታይ ዘይመሃበ እዩ ስለዚ ከዓ ኢሉ ብኣምላኽ ዳዊት እቶም ምድሓንካ ዝፈትዉ ከዓ ኩሉ ግዜ ስለዚ ኣብቲ ናይ ድቃስ ናይ ሓለዋ ጸሎትና ብስጋ ክሕልወና ሂወትናን ሂወት ስድራናን ንብረትናን ገዛናን ክሕሉ ልዕሊ ኩሉ ግን እቲ ሓለዋቲ ንምድሓን ከሰጋግረና ኣብቲ ናይ ዘለኣለማዊ ዕረፍቲ ከእትወና ምስቶም ብየማኑ ዝቆሙ ከቁመና እቶም ምድሓንካ ዝፈትዋ ኩሉ ግዜ ኣምላኽ ልዕል ይበል ይበሉ ስለዚ ወኣምላኽ መወዳእታና ፀብቀልና ወኣምላኽ ኣብ ቅድሚኻ ትቀውም ነፍሲ ሃበና ኣብቲ መፅሓፍ ሂወት ዝፀሓፍ ስም ሃበና ኣብቲ መፅሓፍ ሂወት ዝፀሓፍ ግብሪ ክንገብር ንስኻ ርድኣና እንዳበለት ትምዕቆብ ቅዱስ ቤተ ክርስቲያን ኣብ ቁፅሪ 5 ኣነ ገና ምስኪንን ድኻን እየ ኣነ ገና ምስኪንን ድኻን ንጉስ ነገስታት እዩ ኩሉ ሃብትን ስልጣንን ኣብ ኢዱ እዩ ነይሩ ነቲ ብስጋ ዝነበሮ ስልጣን ዘይኮነስ ነቲ ብነብሲ ሰብ ብባህሪ እዩ ኣነ ምስኪንን ድኻን እየ ወኣምላኽ ናባይ ፍጠን ወእግዚኣብሔር ረዳእየይን መናገፍየይን ንስኻ ኢኻ እሞ ኣይትደንጊል ስለዚ ኣብ ስልጣንና ከይንውከብ ብሓይልና ከይንውከብ ኣብ ጥበብና ከይንውከል ኣብ ገንዘብና ከይንውከል ኣብ ጉልበትና ከይንውከል ምእንቲ ኣነ ምስኪንን ድኻን እየ ንጉስ ነገስታት ዳዊት ኣነ ምስኪንን ድኻን እንታይ ኢሉ ልቢ ኣምላኽ ዝተባህለ ዳዊት ኣነ ሓሰኻን ፃፀን እምበር ሰብ ኣይኮንኩን እንተዳ ኢሉ ኣነ ንስኹም ከንታይ ክንብል ይግባአና ኣነ ገና ምስኪንን ድኻን እየ ወኣምላኽ ናባይ ፍጠን ወእግዚኣብሔር ረዳእየይን መናገፍየይን ንስኻ ኢኻ እሞ ኣይትደንጊ እግዚአብሔር ኣይትደንጊ ክብሪ ንዝኽርስሙ ይኹን ስለዚ እዚኦም ካብ ናይ ንግሆ መዛሙራት ዝተወስዱ ናብ ናይ ሓለዋ መዝሙር ዝመፁ እዮም ምናልባት ንምጥቕላል እቶም ድሕር ኢልና ዝመፃና ኣብታ ናይ ንግሆ ካብ ናይ ንግሆ ጸሎት ዝተወስዱ 8 መዛሙራት ምዕራፍ 4 ምዕራፍ 6 ምዕራፍ 13 ምዕራፍ 16 ምዕራፍ 25 ምዕራፍ 27 ምዕራፍ 67 ምዕራፍ 7 8 ምዕራፋት ካብ ናይ ንግሆ ጸሎት ኣብ ናይ ሓለዋ ተሰሪዖም ኣለዉ ማለት ክብሪ ንዝኽርስሙ ይኹን ቤተክርስትያን ብምስጢር ክትሰርዑ ከላ ነቶም ካብ ናይ ንግሆ ክሳብ እዋን ድቃስ ዝነበሩ ጸሎት ካብኦም ጸሚቓ ናይ ሓለዋ ጸሎት ኢላ ብፍሉይ ምስ እግዚአብሔር እንምዕቆበሉ ድኻምና ንዝክረሉ ሓይሊ ጸላኢና ውዲት ጸላኢና ነስተውዕለሉ ኣስተውዕልና ከዓ ናብ እግዚአብሔር ንውከለሉ ሂወትናን ሂወት ስድራናን ገዛናን ንብረትናን እነውሕሰሉ ናይ አገልግሎት ናይ ሓለዋ ጸሎት ንስኻ ኢኻ በይንኻ ብሰላም ተሕድረኒ እሞ እንሆ እድቅስን ግምሰስን ኣለኹ ክብሪ ንዝኽርስሙ ይኹን ገዛውትና ናይ ዘመንና መቆፃፀሪ ሴኩሪቲ ካሜራ ምህላው ሕማቕ ነገር ኣይኮነን ግን ቃል ኣምላኽ እንታይ ኢልዎ እግዚአብሔር እንደዘይ ሓለዋ ሓለውቲ ንኸንቱ ይነቕሑ እግዚአብሔር ንበት እንደዘይ ሓለዋ ሓለውቲ ንኸንቱ ይደኽሙ ኢሉ ኩሉ ማዕፆና ክንዓፁ ሴኩሪቲ ካሜራ ክንገብር እዚ ገባአና እዩ እዚ ግን ካብቲ ሓለዋ እግዚአብሔር ዘብኩረና ከይከውን ሴኩሪቲ ካሜራ ስለ ዝገበርናሲ በቃ በዚ ክሕሎ ኢልና ጥራይ እንድሕር ነቲ ናይ ሓለዋ እግዚአብሔር ሸለል ኢልናዮ ንኸምኡ ከይንብል ይኸዓ ልቢ ኣምላኽ ዳዊት እግዚአብሔር ንቤት እንደዘይ ሓለዋ ሓላዊ ንኸንቱ ይነቅሕ እግዚአብሔር ንሃገር እንደዘይ ሓለዋ ሓለውቲ ንብላሽ ይፅዕሩ ኢሉ እሞ ሂወትና ብሓይሊ እግዚአብሔር ክዕቀብ ሂወት ስድራና ብሓይሊ እግዚአብሔር ብሓለዋ እግዚአብሔር ውሑስ ክኸውን ሂወት ገዛናን ንብረትናን ብሓለዋ እግዚአብሔር ውሑስ ክኸውን ኩሉ ግዜ በዚ ናይ ሓለዋ ጸሎት ኣማሕፂና
نእግዚአብሔር ባህ ከነብሎ ኩሉ ንሓስቦን ንሰልጦን ክቐንዓልና ድኻምና ናብ ሓይሊ ሕማምና ናብ ፈውሲ ሓጢአትና ብንስሓ ናብ ህይወት ክሰጋገር ምሕረት እግዚአብሔር አምላኽ ጸሎት ኩሎም ቅዱሳን አቦታትናን ምስ ኩላህና ይኹን ንመልእኽቲ ቅድስት ቤተ ክርስቲያን ጸኒልኩም ስለ ሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅሪ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን አቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን